ጾም በንስሐ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጾም በንስሐ ጾም ልደት እና ጾምካ በንስሐ ከይተወለድካ ክትጾም አይግባእን። ንስሐ ካብ እግዚአብሔር እንውለደላ ስለዝኾነት ኃጢአትካ ቀሲልካ ካብ እግዚአብሔር በንስሐ መውላድ የድሊ። እዚ ምዝኸውን መንፈሳዊ ረብሓ ዘለዎ ጾም ንጸውም። ኩሉ ግዜ ክነዘውትሮ እትግባአና ብፍላይ ድማ ኣብ ግዜ ጾም ምእታው እናዘውትሮ ንብጾትና ብፍላጥ ኮነ ብዘይፍላጥ ንዝበደልኩም ይቕረ ግበሩለይ እትብል እያ። ብሓቂ ሰናይ ቃል እያ፣ ኣምላኹን ዝፈትዋ እዩ። ምሳኣ ከዓ እታ ዝዓበየት ኣብ ቅድሚ ኣምላኽ ቀሪብካ ብንስሓ ብፍላጥ ኮነ ብዘይፍላጥ ዝበደልኮ ይቕረ ግበረለይ አንጻሃኒ እንዳበልካ መጻም እያ። ቃል ኣምላኽ ከም ዝብለና እግዚአብሔር እምበኣርሲ ሕጅውን ብጾምን ብብኽያትን ብቕዘማን ብምልእ ልብኹም ናባይ ተመለሱ። ትንቢተ ኢዩኤል ምዕራፍ 2:12 ዓንዲ ናይዛ ፍቕዲ ብምልእ ልብኹም ተመለስ እዩ። እዚ ማለት ድማ ብሓቀኛ ንስሓ ተመለሱ። እቲ ብሰንኪ ሓጢአት ካባይ ዝረሓቐት ነፍሲ ብንስሓ ድማ ተመሊሳ ናብ ሕቑፊ ኣቦኣ ትምለስ። ነቢ እግዚአብሔር ብጾምን ብብኽያትን ክንምለስ ይጽውዓና። ጾም ክንምለስ ዝሕግዘና ምዃኑ ጠቒስልና ኣሎ። ክንምለስ ዝሕግዘና ግና ብምልኡ ልብና ምዝኸውን እዩ። ምልእቲ ልቢ እትበሃል ንስሓ ወሲዳ ቆሪፃ ብፍጽም ትሕትና ናብ ኣምላኽ ምቕራብ እዩ። ከመይ ጌርና ክንምለስ ከም ዝግባአና ባዕሉ ይነግረና ኣሎ። ብምልኡ ልብኹም ብጾምን ብብኽያትን ብሓዘንን ተመለሱ ይብለና። እምበኣር ፍትዋት ኣሕዋት ኣብዚ ግዜ ጾም ብምልእ ልብና ናብ ጌታ ንመለስ። ከምቲ ንሱ ባዕሉ ዝምዕደና ብጾምን ብብኽያትን ብሓዘንን ብንውዓትን ገዛእ ርእስኻ ብምድካምን ክንምለስ ይግባአና። ደጊሙ እውን እግዚአብሔር እዚ ንስሓ ካብ ልቢ ክኸውን ይጽውዓና። ኣብዛ ምዕራፍ ውርድ ኢልና ፍቕዲ 13 ትንቢተ ኢዩኤል እንተሪእና ክዳንኩም ዘይኮነስ ልብኹም ደኣ ቅደዱ ይብለና። እዚ ማለት ድማ እግዚአብሔር ካብ ሓጢአትና ስውር ልቢ ወኒና ብሓቀኛ ሓዘን ብጾምን ብብኽያትን እምበር ብግዳማዊ ዘይኮነ ነገራት ክንምለስ ኣይደልን። ውሽጣዊ ንስሓ ሓቀኛ ንስሓ እምበር ንስሓኹም ግዳማዊት ምርኢት ጥራይ ኣይትኹን ክብል ከሎ ኣጽኒዑ የጠንቅቐና። ምኽንያቱ ንስሓ ግዳማዊ ደጋዊ ምርኢት ጥራሕ ዘይኮነ ከይነጻሕና ብኡ ናብቲ ናይ ቀደም ሓጢአት ስለ ንምለስ እዩ። ነጺህና እንተ ደኣ ኸይድና ድማ ናብቲ ናይ ቀደም ሓጢአትና ንኽንምለስ ዝግድበና እዩ። ካብ ልቢ እንተ ደኣ ተጣዒስና ጣዕሳ ናይ ልቢ ዳግማይ ናብ ዝነበርካዮ ኣይመልስን። ጾም ናይ ንስሓን ንጽህናን ግዜ ክኸውን ኣለዎ። ልቢ ወዲ ሰብ ብንስሓ ይነጽህ፣ ብጾም ድማ ይቐደስ፣ ንጽህና ድማ ይለብስ። ኣብዚ እዋን ጾም ስጋኻ ካብ ጣዕሚ ምግቢ ተቖጢቡ ነብስኻ ድማ ካብ ኩሉ ምድራውን ዓለማውን ስጋዊ ፍትወት ትርሕቕ። ከምኡውን ጾም ብንስሓን ንውዓትን ኣብ ቅድሚ እግዚአብሔር ትሕት ኢልካ ዝግበር እዩ። ኦ ጎይታ መሓረኒ ረድአኒ እንዳበልካ ስጋኻ ተድክመሉ ናይ ትሕርምቲ ግዜ እዩ። ስለዚ
ብዘይ ንስሓ እግዚአብሔር ጾምካ ይነጽጎ ኣይቀበሎን ድማ እዩ። ናብ ኣምላክ ክትቀርብ ብንስሓ ኃጢአትካ ከተወግድ ኣለካ። ካብ በደልካ ከይተመለስካ እንተጾምካ ግና ንኸንቱ ኸይከውን። እግዚአብሔር ጾምና ክቕበሎ ምእንታን ገዛእ ርእስና መርሚርና ካብ ኃጢአት ንርሓቅ ብንስሓ ድማ ጾምና ንጀምር። ጾም ብንስሓ ጸጋ ጎይታና መድኃኒትና ኢየሱስ ክርስቶስ ምስ ኩላትና ይኹን። ጸሓፊ ብዲያቆን ፍጹም ሓውና፣ አንባቢት ሓፍትኹም ዝፋን ይተው። ካልኣይ ክፋል ይቕጽል።